ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንመላእ ህዝቢ ኤርትራ ርሑስ በዓል ፋሲካ እናተመነና፣ ንሎሚ ሰንበት 8 ሚያዝያ ዝተዳለወ ዜና ውሽጥን ወጻእን ነቕርበልኩም። ፈለማ ቀንዲ ነጥብታቶም። ብፁዕ ወቅዱስ ኣቡነ ሉቃስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣብ ሽዕብ መስርሕ ምጽጋን ዓግማትን መእለይ ወሓይዝን ብኣድማዕነት ተተግቢሮም። ኣብ ሻምብቆ ዝተፈላለየ መሰናድኦታት ዘጠቓለለ ቅነ ትምህርቲ ተኻይዶም። ኣብ ሶርያ ብመጥቃዕቲ 70 ሰባት ተቐቲሎም። ፕረዚደንት ፑቲን ንወተሃደራዊ ምስፍሕፋሕ ኔቶ ወቒሱ። ኣብ ጀርመን ናብ እኩብ ህዝቢ ብምእታው መጥቃዕቲ ተኻይዶም። ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ንምእመናን ቃለ ቡራኬ ሂቦም። ንትርጉም በዓል ትንሳኤ ዝገለጹ ኣቡነ ሉቃስ ንኹሎም ምእመናን ብሓፈሻ ኣብ ምክልኻል ሃገር ተዋፊሮም ንዘለዉ፣ ብሕማም ኣብ ሆስፒታላት ንዝተዓቕቡ፣ ከምኡውን ኣብ ተሃድሶ ንዝርከቡ ወገናት እንቋዕ ናብዚ ክቡር በዓል ኣብጽሓኩም ኢሎም። ኣቡነ ሉቃስ ኣብ መልእኽቶም በዓል ትንሳኤ ከምቲ ወለድና ዘዘውትርዎ ብሓባርን ስኒትን ዝበዓል፣ ከምኡውን ንጽጉማት ወገናትና ዝያዳ እንዝክረሉን እንድግፈሉን ምዃኑ ጠቒሶም፣ እዚ ሰናይ ግብሪ እዚ ምድራውን ሰማያውን በረኸት ከም ዘምጽእ ገሊጾም። ሃይማኖታዊ በዓላትና ሓድሕዳዊ ስኒትና ከምኡውን ናይ ምክብባርን ምንብባርን ባህሊ ህዝብና ዝንጸባረቐሉ ኣጋጣሚ ምዃኑ ብምጥቃስ ድማ፣ ነዛ ውጽኢት ሓድነትን መስዋእትነትን ህዝቢ ዝኾነት ሃገርና ክንዕቅባ፣ ወለዶታት ድማ ብሓድነትን ሃይማኖታዊ ስኒትን ክንኩስኩሶምን ነዚ ባህሊ እዚ ክነውርሶምን ረዚን ሓላፍነት ከም ዘለና ገንዚቦም። እዚ ከምዚ ኢሉ እንከሎ፣ ብምኽንያት በዓል ፋሲካ ብምትሕብባር ሚኒስትሪ ዜናን ምምሕዳር ንኡስ ዞባ ጎልጅን ሎሚ ኣብ ሰዓታት ድሕሪ ቀትሪ ኣብ ሓውሲ ከተማ ጎልጅ ህዝባዊ መደብ ቀሪቡ። ኣብቲ ብባህላዊ መሰናድኦታት ዝደመቐን ብቐጥታ ዝተፈነወን መደብ፣ ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘሚካኤል ኣብ ዘስምዖ ቃል፣ ንኣገዳስነት ሃይማኖታዊ ጽምብላትና ኣብ ምኹስኳስ ሃገራዊ ሓድነትን ምንብባርን ብምጥቃስ፣ ንዓወት ናይቲ መደብ ንዘበርከቱ ነበርቲ እቲ ንኡስ ዞባን ትካላት መንግስትን ኣመስጊኖም። ማእከል ንኡስ ዞባ ጎልጅ ዝኾነት ሓውሲ ከተማ ጎልጅ ካብ ከተማ ኣስመራ ኣስታት 400 ኪሎ ሜተር ንሸነኽ ምዕራብ ትርከብ። ኣብ ንኡስ ዞባ ሽዕብ ዝሓለፈ ዓመት ብውሕጅ ዝተሰብረን ልዕሊ 2800 ሄክታር ዘስተ ዓግማትን መእለይ ወሓይዝን ንምጽጋን ዝተጀመረ ዕማም ብውሁድ ጻዕሪ ሓረስቶት ብኣድማዕነት ተተግቢሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሓሰን ጅምዕ፣ በቲ ወፈራዊ ዕማም ድሮ 90 ሚእታዊት ካብቲ ዕማም ከም እተሳለጠ፣ እቲ 10 ሚእታዊት ድማ ደገፍ መንግስቲ ዝጽበ ምዃኑ ንኤሪና ገሊጹ። እቲ ስራሕ ኣብ ምምሕዳራት ከባቢ ወቒሮ፣ ገድገድ፣ ትሉክን ሽዕብ ቀጢንን ኣብ ኣስታት 13,000 ሄክታር ናይ ሕርሻ መሬት ከም እተኻየደ ጠቒሱ ድማ፣ ዳግማይ ናይ ውሕጅ ሓደጋ ንኸየጋጥም ሓረስቶት ግራውቶም ብዝግባእ ክከታተሉ ተላብዮም። ኣብ ዝሓለፈ ዓመት 4356 ሜትሮ ብሓረስቶት ክጽገን እንከሎ፣ ልዕሊ ዓቕሚ ሓረስቶት ዝኾነ ኣስታት 14,000 ሜትሮ ድማ መንግስቲ ብዝገበሮ ናይ ማሽነሪ ሓገዝ ከም እተጸገነ ዝረኸብናዮ ሓበሬታ ኣረዲኦም። ኣብ ንኡስ ዞባ ሽዕብ ብኽራማት ከበሳን ባሕርን ዝሕረስ ልዕሊ 19,000 ናይ ሕርሻ መሬት ኣሎ። ውድድር ምህዞን ሰንዓን፣ ስፖርት፣ ባህሊ ከምኡውን ትምህርቲ ጠቀስ ትሕዝቶ ዘጠቓለለ ቅነ ትምህርቲ ንኡስ ዞባ ሻምብቆ፣ ተሳትፎ ህዝቢ ገስጋስን ኣድማዕነትን ትምህርቲ የውሕስ ብዝብል ቴማ ካብ 28 ክሳብ 31 መጋቢት ተኻይዶም። ቀንዲ ዕላማ ናይተን 14 ኣብያተ ትምህርቲ ዝወከሉ 329 ተምሃሮ ዝተሳተፍዎ መደብ፣ ዝምድና ኣብያተ ትምህርትን ተምሃሮን ምድንፋዕ ከምኡውን ኣብ መንጎኦም ቅዱስ ናይ ምውድዳር መንፈስ ምኹስኳስ ምዃኑ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ተስፋ ሚካኤል ኣርኣያ ገሊጾም። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣወሃሃዲ ስፖርት መምህር ሰሎሞን ተኽለ ሃይማኖት ድማ ኣብቲ ቅነ ብውልቅን ኣብያተ ትምህርትን ዝተዓወቱ ኣብቲ ብደረጃ ዞባን ሃገርን ዝካየድ ቅነ ትምህርትን ስፖርትን ክሳተፉ ብምዃኖም ቀጻልን ኣድማዕን ልምምዳት ከካይዱ ኣዘኻኺሮም። ኣብ መወዳእታ ንዕዉታት ሽልማት ተዓዲሎም። ኣብ ንኡስ ዞባ ዓረዛ ዝካየድ ስሩዕ ጎስጓሳትን ምሕደራ ጽሬት ኣከባብን ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ኣብ ምግታእ ኣተባባዒ ውጽኢት ይርከቦ ከም ዘሎ እዩ ዝሕበር። ወኪል ኤሪና ገብረ ህይወት ዮሴፍ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ዓረዛ ብሚኒስትሪ ጥዕና ዝተወደበ ኣብ ምክልኻልን ፍወሳን ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ዘተኮረ ኣስተምህሮ ንወከልቲ ጥዕና ዓድን ነበርትን ተዋሂቡ። ኣብቲ ኣስተምህሮ ዓሶ ንምክልኻል ኣብ ዝሓለፈ ዓመት ብወከልቲ ጥዕና ዓድን ካልኦት ኣካላትን ኣብ 106 ዓድታት ዝተኻየደ ንጥፈታት ብዝምልከት ኣብ ዝቐረበ ጸብጻብ፣ ተርእዮ ናይቲ ሕማም ምስ ናይ 2016 ክነጻጸር እንከሎ ብኣስታት 50 ሚእታዊት ከም ዝጎደለ በሪሁ። ንህዝቢ ዝተዓደለ ልዕሊ 42,000 ናምስያ፣ ከምኡውን ኣብ ዓሳው ከባቢታት ዝተነጽገ ጸረ ጣንጡ መድሃኒት፣ ኣብ ምንካይ ተርእዮ እቲ ሕማም ኣድማዒ ውጽኢት ከም ዝነበሮ እውን ተገምጊሙ። በብከባቢኡ ወፈራታት ጽሬት ምውዳብ፣ ዝተሰበነ ናምስያ ብግቡእ ምጥቃም፣ ከምኡውን ምስ እትሓምም ቅልጡፍ መርመራን ፍወሳን ምክያድ ካብቶም ቀንዲ መግትኢታት ሕማም ዓሶ ምዃኖም ዝገለጸ ኣብ ጨንፈር ሚኒስትሪ ጥዕና ዞባ ደቡብ ክኢላ ህዝባዊ ጥዕና ኣቶ ሚካኤል ሃብተማርያም፣ ዝወሃቡ ሞያዊ ኣስተምህሮታትን ምኽርታትን ኣብ ግብሪ ክውዕሉ ኣዘኻኺሩ። ተሳተፍቲ ብግዲኦም ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ዓሳው ከባቢታት ፍሉይ ቆላሕታ ክግበረሉ፣ ንቕሓት ሕብረተሰብ ንምብራኽ ዝካየድ ጎስጓሳት ብዝለዓለ ክቕጽል፣ ዝምድና ወከልቲ ጥዕና ዓድን ኣመሓደርቲ ከባብን ድማ ክሕይል ዝብል ለበዋታት ኣቕሪቦም። ኣካያዲ ስራሕ ምምሕዳር ንኡስ ዞባ ዓረዛ ኣቶ መንግስት ዘሚካኤል ብወገኑ፣ ህዝቢ ንዝወሃብ ኣስተምህሮታትን ዝካየድ ጎስጓሳትን ብግቡእ ብምክትታል፣ ጠንቂ ናይቲ ሕማም ዝኾኑ ተርእዮታት ንምውጋድ ብውህደት ክሰርሕ ተላብዩ። ኣብ ንኡስ ዞባ ዓረዛ ሓንቲ ማእከል ጥዕናን ሸውዓተ መደበራት ጥዕናን ኣብ ንጡፍ ኣገልግሎት ይርከባ። ኣብ ከተማ ከረን 47 ደቂ ኣንስትዮ ዝርከብኦም 55 መንእሰያት ብስራሓት ካይላ፣ ትምህርቲ ሙዚቃ፣ ከምኡውን ኣጸሓሕፋን ኣወሳስኣን ድራማ ሰልጢኖም። እቶም ነዚ ናይ ሽዱሽተ ኣዋርሕ ስልጠና ዕድል ዝረኸቡ መንእሰያት ዘለዎም ማሕበረ ቁጠባዊ ጸገማት ኣብ ግምት ብምእታው ብደረጃ ንኡስ ዞባ ብዝቖመት ኮሚቴ ዝተመመዩ ብምዃኖም ብ5 ሚያዝያ ኣብ ዝተኻየደ ናይ ምምራቕ ስነ ስርዓት ተገሊጹ። ሓላፊ ማእከላይ ቤት ጽሕፈት ሃማመተኤ መንእሰይ ዕቑባይ በርሀ ኣብ ዘስምዖ ቃል፣ እቲ መደብ ኣካል ናይቲ ዓቕምታት መንእሰያት ንምህናጽ ኣብ ትምህርትን ሞያን ዝግበር ዘሎ ወፍሪ ምዃኑ ብምጥቃስ፣ ንዝቐሰምዎ ሞያ ከም መበገሲ ተጠቒሞም ብስራሕ ከማዕብልዎ ተላብዩ። ኣብቲ ኣጋጣሚ ብትምህርቶም ብሉጻትን ኣብነታውያንን ከምኡውን ኣብ መደባት ማሕበር ንጡፋት ዝኾኑ 15 ተምሃሮ ካልኣይ ደረጃ ሓደስቲ ብሽክለታታት ተዓዲለን። እዚ ከምዚ ኢሉ እንከሎ፣ ኣብቲ ዕለት ብ3 ሚልዮን ናቕፋ መሰረታዊ ጽገና ዝተገብረሉ ብሃማመተኤ ዝውነን ኣብ ከተማ ከረን ዝርከብ መሰልጠኒ ማእከል ስራሓት ካይላ ንኣገልግሎት ተኸፊቱ። እቲ ማእከል ዘመናዊ መሳርሕታት ስራሓት ካይላ ዝተዋደደሉ ብምዃኑ፣ ኣብ ምስልጣን መንእሰያት ዝህልዎ ኣስተዋጽኦ ብቐሊል ዝጥመት ኣይኮነን። ኣብ ዞባ ዓንሰባ ኣብ ዓመት 2015 16 78 ሚእታዊት ደቂ ኣንስትዮ ዝርከብኦም ልዕሊ 400 መንእሰያት ብዝተፈላለየ ሞያታት ከም ዝሰልጠኑ ዝዝከር እዩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊምና ብኽብሪ ንዕድም። ብ7 ሚያዝያ ኣብ ምብራቓዊ ቁጣ ናይ ሶርያ ብዝተኻየደ መጥቃዕቲ ብውሕዱ 70 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ሃገራት ምዕራብ ናይ ጋዝ መጥቃዕቲ ምንባሩ ዝገለጸኦን መንግስቲ ሶርያ ኣሉታ ዝሃበሉን ፍጻሜ ዓሰርተታት ካልኦት ከም ዝቖሰሉ ጸብጻባት ይጠቕሱ። መንግስቲ ሶርያን ኣብቲ ዞባ ዝንቀሳቐሱ ዕጡቓትን ኣብቲ ከባቢ ብዝካየድን ኣብ ልዕሊ ንጹሃት ጉድኣት ዘውርድን መጥቃዕትታት ንሓድሕዶም ክወቓቐሱ ምጽንሖም ጸብጻባት የረድኡ። ሻውዓይ ዓመቱ ኣቑጺሩ ኣብ ዘሎ ወተሃደራዊ ቅልውላው ሶርያ ብውሕዱ 400,000 ሰባት ከም ዝሞቱ ይግለጽ። ፕሬዚደንት ሩስያ ቭላድሚር ፑቲን ኪዳን ሰሜን ኣትላንቲክ ኔቶ ኣብ ምዕራባዊ ዶባት ሃገሩ ዘካይዶ ዘሎ ምሕያል ወተሃደራዊ ህላወ ነቲ ዞባ ናብ ዕጥቃዊ ግጭትን ዘይርጉእነትን ዘምርሕ ሓደገኛ ሳዕቤናት ከም ዝህልዎ ኣጠንቂቑ። ብ6 ሚያዝያ ምስ ኣማኸርቲ ጸጥታ ሃገሩ ርክብ ዘካየደ ፕሬዚደንት ፑቲን ኣብ ከምዚ ዝበለ ህሞት ሓይልታት ምክልኻል ሩስያ ክመጽእ ንዝኽእል ተጻብኦ ዓቕሚ ደሊቦም ክጸንሑ ትእዛዝ ኣመሓላሊፉ። ኣብ ምዕራባዊ ኤውሮጳ ዝርከባ ኣባላት ኔቶ ኣብ ዶባት ሩስያ ዘካይድኦ ወተሃደራዊ ምንቅስቓስን ምውሓስ ህላወን ሓይሊ ወሲኸናሉ ከም ዘለዋ ዝሕብሩ ጸብጻባት፣ ነዚ ዝተዓዘበት ሩስያ መጠነ ሰፊሕ ወተሃደራዊ ልምምድ ከተካይድ ምጽንሓ ይሕብሩ። ቭላድሚር ፑቲን ኣብ ዝሓለፈ ወርሒ መጋቢት ኣብ ዘስምዖ ዓመታዊ መደረ፣ ሃገሩ ዝተራቐቐ ምዕቡል ናይ ነዊሕን ሓጺርን ርሕቀት ሚሳይላት ኣማዕቢላ ከም ዘላ ብምግላጽ፣ እቲ ብኣባላት ኔቶ ኣብ ዶባት ሃገሩ ዝትከል ዘሎ ጸረ ሚሳይል ቴክኖሎጂ ንጸጥታ ሃገሩ ዘሰክፍ ከም ዘይኮነ ምጥቃሱ ይዝከር። ኣብ ጀርመን ንእሽቶ ናይ ጽዕነት መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ሰብኣዊ ክሳራ ወሪዱ። በዚ ብ7 ሚያዝያ ኣብ ከተማ ሙንስተር ሰሜናዊ ጀርመን ዝተፈጸመ መጥቃዕቲ ብውሕዱ ሰለስተ ሰባት ከም እተቐትሉን ካልኦት 20 ከም ዝቖሰሉን ሰብ መዚ ጀርመን ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ነቲ መጥቃዕቲ ዘካየደ ጀርመናዊ ዜጋ ናይ ኣእምሮ ጸገም ከም ዝነበሮን ብኡ ንብኡ ነፍሰ ቅትለት ከም ዝፈጸመን ዝገልጹ ሰብ መዚ ጀርመን፣ እቲ መጥቃዕቲ ምስ ግብረ ሽበራ ምትእስሳር ከም ዘለዎ ዝእምት ሓበሬታ ከም ዘየለ ኣረዲኦም። ነቲ መጥቃዕቲ ዝኾነነት ቻንስለር ኣንገላ መርከል ጽዑቕ ጸጥታዊ ሓለዋ ክካየድ ኣዚዛ ኣላ። ኣብ ጀርመናዊት ከተማ በርሊን ኣብ ወርሒ ታሕሳስ 2016 ብተመሳሳሊ ኣገባብ ዝተኻየደን ዳዕሽ ሓላፍነት ዝወሰደሉን ሽበራዊ መጥቃዕቲ 12 ሰባት ከም እተቐትሉ ኣይርሳዕን። ጃፓንን ካምቦድያን ሎሚ 8 ሚያዝያ ኣብ ቁጠባዊ ምትሕግጋዝ ዘተኮረ ክልተኣዊ ስምምዕ ከቲመን። ብመሰረት እቲ ኣብ መንጎ ሚኒስተራት ጉዳያት ወጻኢ ክልቲአን ሃገራት ኣብ ካምቦድያ ዝተበጽሐ ስምምዕ፣ ጃፓን ዝበዝሐ ክፋሉ ብልቓሕ ዝትግበር 90 ሚልዮን ዶላር ንካምቦድያ ክትህባ እያ። እቲ ሓገዝ ኣብ ምህናጽ ትሕተ ቅርጺ ጸዓት ኤሌክትሪክ ካምቦድያ እወታዊ ተራ ከም ዝህልዎ እዩ መንግስቲ እቲ ሃገር ዝገልጽ። ነቲ ሓገዝ ዝመጎሰት ካምቦድያ ምስ ጃፓን ዝጸንሓ ኩሉ መዳያዊ ዝምድና ንምድንፋዕ ከም እትሰርሕ ኣረዲያ። ዝኸበርኩም ተዓዘብትና፣ ንሎም ምሸት ዝተዳለወ ሓፈሻዊ ዜና ኣብ ዝተዛዚሙ ኣሎ። ዝተረፈ መደባትና ክትከታተሉና ደጊምና ብኽብሪ ንዕድም። ደሓን ሕደሩ።